ሰላም ንዓኹም ይኹን ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና። እዛ ትዕዘብዋ ዘለኹም ቶክ ሾው ቀጻሊ ኣብ ዋካ ቲም ሒዝያ ዝመጽእ ፕሮግራም እያ። ሕጂ ድማ ከም መቐጸልታ እቲ ፕሮግራም ሓደ ዓብን ፍትውን ዝኾነ ስነ ጥበባዊ ዓዲመ ኣለኹ። ከዕልል ከሎ ብስምዒት ዘዕልለለን ነጥብታት ኣለዋ። ብፍላይ ባህልን ሃገርን። እቲ ናይ ባህሊ ሓደ መዓልቲ መደብ ፈሊና ከነዳልዎ ተስፋ ገብር። ሕጂ ክንዕልለን ደልየ ዘለኹ ግን ብዛዕባ ኣብ ሃገራዊ ኣገልግሎት ዘሕለፎ ተመክሮ እንታይ ይመስል፣ በዚ ክቡር ዕለት 20 ሰነ ኣቢለ ከዕልሎ ዓዲመዮ ዘለኹ ስነ ጥበባዊ በራኺ ገብረመድህን እዩ። በራኺ ሓወይ፣ ዕድመ ኣኽቢርካ ናብዚ ምምጻእካ ብጣዕሚ እየ ዘመስግን። ቴንክ ዩ፣ ንስኻ ኣዳምካ እውን የቐንየለይ። ብምኽንያት እዚ ረዚንን ክቡርን መዓልቲ 20 ሰነ ገለ ተመክሮታትካ ንክትዕልለኒ እየ ናብዚ ዓዲመካ ዘለኹ። ከም መጀመርያ ዕላልና ክኾነና እስኪ፣ ኣብ ኣሃዱኻ ኣብ ዝነበረሉ ግዜ እንታይ ዝመስል ተመክሮ እዩ ዘለካ እስኪ ዕልለኒ በራኺ ሓወይ። ሄኖክ፣ ቴንክ ዩ። ናይ ኣባል ኮር 161 እየ ነይረ ኣነ። ካብ ሃገራዊ ኣገልግሎት ናብ ኮር 161 ምስ ተወዛዕኩ ቀልጢፈ ናብ 525 ተመሊሰ። እዚ ኩሉ ሰብ ዝፈልጦ እዩ። ልዕለይ እኳ እቲ ሰብ ብዕላልሲ ፈልጦ፣ ኣበይ ተመዲበ ገለገለ ፈልጦ እዩ ሰብ። ኦኬ። ሕጂ ካብ 525 ከ ነዊሕ ርክስ። ክንደይ ዙርያ ኢኻ? ራብዓይ። ሕጂ ካብ 525 ከ ፍሉይ ፓራኮማንዶ ተማሂርና ናብ ክፍለ ሰራዊት 525 በዓል ወዲ ያሲን ዝበሃሉ ሓሽፈራይ ዓሊሞም ገለ በዓል በትሮም ገለ ዝበሃሉ ከምቲ ብቑዓት ዓላሞ ነይሮም። በዓል በትሮም ፓራኮማንዶ ካብ ዓላ ናብ ሓሽፈራይ ተዓሊምና ናብ ክፍለ ሰራዊት 525 ንዓሰብ ተወዚዕና ማለት እዩ። ኣብ 525 ኣብኡ ስለ ዝነበሩ ኣብ የማናይ ግንባር ጸኒሖምና ኣብኡ ተወዚዐ ማለት እዩ። ካብ ድሕሪ ግቡእ ሃገራዊ ኣገልግሎት ምውዳእ ልምዓት ምስ ተመለስና ኢና ኣብኡ ኣትየ። ሕጂ ከም ዝመስል ናብ 525 ተወዚዐ፣ ካብ 525 ከኣ ናብዚ ጉጅለ ባህሊ ጻዕዳ ቀላይ ትጽዋዕ ዝነበረት ሕጂ ሓሬና ደላ ናብኣ ተወዚዐ ማለት እዩ። ሕጂ ከምኡ እዩ ተወርዋሪ፣ ሕጂ ከዓ ሓፈሻዊ እቲ ግንባር ተወርዋሪ እዚ ተባሂሉ ኣብቲ ተወርዋሪ እዚ ኣባል ባህሊ ኮይነ ይነጥፍ ኣለኹ ማለት እዩ። ብጣዕሚ ጽቡቕ። በራኺ ኪንዮ እቲ ናይ ስነ ጥበባዊ ሞይኡ ብቐረባ ምስ ገድልን ውትድርናንሲ ብቆልዑ እዩ ተላልዩ። እስኪ ከመይ እዮም ነይሮም እቲ ኣመሰራርታ ናይቲ ሌላ? እቲ ጸገም ዘምጽኦ እንዲሱ። እወ። እሲ ኣብ ዓንኬል ናይ ጸላኢ እንድሕር ኣቲኻ ሃሊኻ ግድን ኢኻ እንዳተሓቆንካ ክትነብር ኣብኡ። ብራሕኻዮ ወዳእካዮ ትሃድም፣ ገለገለ ተኹሲ መጽእ፣ ከቢድ ብረት፣ ኣብ ማእከል ጥሪትካ ከቢድ ብረት ትዓልብ፣ ገለ ከምኡ እዩ። እቲ ካብ እንዳ ማኑኤል ዝበሃል ዓዲ ናብ ዓድና ክሳይ ከቢድ ብረት 130 ገለ ዳህርም ነይሩ። ሕጂ እቲ ገድላዊ ህይወት ከምኡ እዩ። እወ። እቲ መነባብሮ ማለት እዩ። ከም ኩሉ ህዝቢ ኤርትራ ማለት እዩ። ንሕና ጥራሕ ኣይኮነስ ኩሉ ሰብ። ሕጂ ድሕሪ እዚ ግን ሓንቲ ጠፊኣ ዝነበረት ጎርዞ ናጽነት ትበሃል ሒዞማ መጺኦም ኣያታትና። ሰላም ነርና። እንደገና ሓንቲ ናይ ደቡብ ንፋስ ምስ መጸ ህኮት ተላዒሉ። ሕጂ ኣብኡ ኸዓ ንሕና ኸዓ ከምዚ ክብለካ ዝጸናሕኩ ናይ ሃገራዊ ኣገልግሎት ዶ ገለ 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 ነዊሕ ጉዕዞ ተኻይዱ መጺኡ። ሕጂ ከምዚ እቲ ተመክሮሲ እቲ መግዛእቲ ደምጽኦ ወይ ከዓ እቲ ኣብ ጎረቤትካ ዘሎ ሰላም ዘይምስፋኑ ዘምጽኦ ሽግር እዩ ኣብ ከምኡ ዓይነት ህይወት። ሓርጎጽጎጽ። እወ። ሕጂ እዚ እንድሕር መጺኡ ናብ ሃገራዊ ክትከውን ወይ ከዓኒ ብሃገር ክትሕተት ትግደድ። ኣሲ ክትዕርፍ ኣይትኽእልን። ዕርፍቲ ተሳኢኑ እቲ ከባቢ። ጥዒምካያ ኢኻ ነታ ሻሙጥ ከኣስ ስለ እወ፣ ብጣዕሚ፣ ብጣዕሚ፣ ብጣዕሚ። ሓራይ። ተጋደልትን ገድልን ከምዚ ክትዕለን ዝጸናሕካ ብቆልዓኻ ኢኻ ትፈልጦ። ንሱ ዶ ይኸውን ማዕረ ክንድዚ ስምዒታዊ ክገብረካ ዝደረኸካ ነገር? እወ፣ ሓደ መዓልቲ ምስ ኣደይ ጻህያይ ወፊርና። ኣደይ ክትጽህይ፣ ኣነ እኳ እንታይ ክጽህይ ኢለ ቆልዓ ክሕዘላ ድየ ገለ ወፊርና። በዚ ዓድናስ ነፈርቲ ሓልፋ ነይረን ማለት እዩ። በጥ ኢለን ገለ ልብኻ እየን ደምልዋ። ኣደይ ትበኪ ነይራ ሽዑ። ኣደይ ገዲፋቶ ጸሃይ እቲ ጎልጎል ደርብያ ትበኪ ገለ። እንታይ ሕጂ ናፅነት እንድሕር ተረኺባ ሽዑ ከ እንታይ ክኸውን እዩ ዝበልኳ፣ እቲ ብረት ኣኪቦም ሓዊ ከንድድዎ እዮም፣ ሽዑ ሽግር የለን ገለ ትብለኒ ነይራ ኣደይ ንዓይ። ሕጂ በዚ ዓይነት ኣተሓሳስባ መፂኣና። ተራኸ ግን እቲ ናፅነት ተረኺቡ ከዓ እንደገና ከዓ ናይ በለፅ ወይ ከዓኒ መን እንድሕር ብልጫ ሃሊካ ኣብ ከባቢኻ ናብ እንተኣሽሙ ሓደ ፅቡቕ ስትራቴጂካዊ ቦታ እንድሕር ኣለካ ንዓ እናሓቆንዋ ኣለዉ፣ ንዓ የሕዲጎም ከዓ ኣብኣ ንዓለም ሑሕ ምባል ገለገለ ስለ ዝተፈጥረ ኣብ ዘይፍጠር ቦታ ተፈጢርና ክብለካ ከለና ዝያዳ እቶም ዓበይቲ ፈልጥዎ። እሳቶም እኳ እቲ ሽግር ኣብቲ ሓሸውየ እንዳጎየዩ ሲ ኣነ ንእሽቶ ስለ ዝነበርኩ እቲ ሓሸውየ ይርኢ ነይረ። ኣነ እቲ ናይ ኢትዮጵያውያን ሓሸውየ ይኹን ናይ በዓል ራሻ ይኹን ናይ በዓል ገለገለ ብዙሕ ጉሳይ ነይሩ። ሕጂ ኣብ ከምዚ ሽግር ስለ ዝበቆልና ካብቲ ናይ ገድላዊ ህይወት ከዓ ናብ ስለ ዝመፀ ከዓ እቲ መከራ ዝፈልጦ እየ ማለት እዩ። ሕራይ ኣብ እቲ መጀመርያ ከምቲ ክትዕልለኒ ዝፀናሕካ ዝነበረ ግዜ ካብ ሃገራዊ ግቡእኩም ወዲእኹም ምስ ኣተኹም ኣብ ናይ ልምዓት ግዜኹም ነይርኩም። ብድሕሪኡ ሽዑ ናብ ኲናት ከመይ ከመይ ነይሩ እስኪ ኣተኣታትዋኹም ኣበይ ነይሩ? እንታይ ይመስል ነይሩ ናይ ሽዑ እስኪ ዕልለኒ። ሕጂ ከም ንኮር 161 ምስ ከና ገርገፍ ተበልድያ ገለ ዝበሃላ ቦታታት ኣለዋ ጋሽ ባርካ። ኮር 161 ኣብኡ ስለ ዝነበረ ኣብኡ ነርና ንሕና። ልምዓት ከምዚ ነቲ ኣብኡ ነበረ ግራውቲ ፅቡቕ ክስታይ ነገር ካናል እንዳገበርና ልምዓት ተኣሽሙ ኣሰላሲልና ማለት እዩ። ሕጂ መሸላ ግራውቲ ናይ ኤርትራ ሲ ሚሖም ነቲ መሸላ ክስታይ ገይሮምዎ ዶ ገለ ኲናት ተጀሚሩ ገለ ክስታይ ኮይኑ። ሕጂ ክንደይ ተሪፍና? ክልተ ሰሙን ገለ ተሪፍና ንሕና ንክንምለስ። ወዲኹም ክትመፁ? ተሃድሶ ተሃዲስና ምስቲ ግቡእ ኣዳሃዱኻ ፈሊጥካ ምስኡ ስሒቕካ ገለ ገለ ቤላ ኣልሚዕካ ንገዛኻ ትምለስ። እሱ እዩ ነይሩ እቲ ተኣሽሙ። እቲ መምፅኢ እውን እሱ እዩ። ድሓር ግን እቲ ናይ ደቡብ ንፋስ ስለ ዘይቀርዓየ ከላሽን ከልዕል ተገዲዱ መንእሰይ ማለት እዩ። ከምዚ ኮይኑ ኣሎ ምስ ተባሃለ ኩሉ ሰብ ብዕቱብነት ርእይዎ ነቲ መድረኽ። ሽዑ ናበይ ኢኹም ከድኩም ንስኻትኩም? ልክዕ ንስኻ ብዝነበርካዮ ቦታ ናበይ ቦታ ኢኹም? ኮር 161 ዓዲ ፀፀር ዝበሃል ቦታ መጥቃዕቲ ከድና። ኣብኡ በዓል ዓዲ ፀፀር ኣትዮም ስለ ዝፀንሑ ይዝክራ እየ። ሽዑ ኣብኡ መጥቃዕቲ ኣቲና ማለት እዩ። ናይ ምስ ኮር 161። እስኪ ቀዳማይ ተመክሮኻ ናይ ኲናት ከመይ ነይሩ? ቀዳማይ ተመክሮ ናይ ኲናት እንታይ መሲልካ፣ ኣንፃር ጅሃድ እዩ ነይሩ። ኮር 161 ቀሲኑ ይፈልጥኒ። እቲ ናይ ወያነ ከይተላዕለ ከሎስ ኣንፃር ጅሃድ ካብ ሱዳን ፈሊቖም ዝመፁ ጅሃድ ነይሮም። ሕጂ ኮር 161 ከዓ ኩሉ ግዜ ተፃናፃኒ ንጋሽ ባርካ ከም ፃዕዳ ኢዱ ስለ ዝፈልጦ በዓል ኣበ ጎመል፣ በዓል ሳምናይት፣ እዚ በዓል ሳንዳሽና ገለገለ ዝበሃሉ ቦታታት ብምሉኡ ኣንፃር ጅሃድ ኢና ንሕና ቀሪም ንወፍር ነርና። ሕጂ ሓደ መዓልቲ ፍትው ዝበሃል መራሕ ጋንታና ሒዝና ንበዓል ሬገን ገለ ዝበሃሉ ነይሮም ኣብኡ መራሕቲ ቦጦሎኒ ንዶብ ሱዳን ደሃይ ክንፈልጥ ቦታታት ክንፍትሽ ኢልና ምስ ከድና ቶዮታ ዝሓዙ ጅሃድ ረኺብና ማለት እዩ። ንሕና ከዓ ክንደይና ዳርጋ ሽዱሽተ ሰብ ኢና እቲ ፍትው ሒዝና በዓል ኣበ ጎመል ዘብል ወገን ኣብቲ ዱር በቃ ተራዳዳእ ዝበሃል ገረብ ኣሎ ኣይሕልፈካን እዩ። ኣብኡ ክስታይ ንገብር። ሕጂ ኣብቲ ግራብ ስለ ደይትረአ ቶዮታ ዝሓዙ ጅሃድ ፀኒሖም ናብኡ። ንሕና ሓሊፍናዮም። ሕጂ እንታይ ይብል? እስኪ ብዚኣ ፅንሑ ደሃይ ክፈልጥ እየ ኢልና እቲ ፍትው ይሓልፍ ማለት እዩ። ሕጂ ኮፍ ኢልና እንዳተፀበናዮ ከለና ቸክ ገይሩ ንክመፀና እንዳተፀበና ከለና ስለምንታይ ትዛረቡ ኣለኹም ይብለና። ወይ ንሳቶም እዮም ዝዛረቡ ዘለዉ እቶም ጅሃድ። ንሕና ኣይተዛረብናን። ድሓር ድምፂ መኪና ተሲኦም ንሳቶም ማለት እዩ። ብታሕቲ በጥ እንተ ኢልካ ኢኻ ትሪኦም። ድሓር ተኹሲ ጀሚርና ምስኣቶም። ተረዲኻኒ? ተኹሲ ምስ ጀመርና ዳርጋ ሓደ ተሃሪሙ ምሳቶም ነቲ ክስታይ ገይሮም ነቲ ውግኦም ሒዞሞ በታ ቶዮታ ገይሮም ኣይርከቡን እዮም ከይዶም ማለት እዩ። ንሕና እውን ዋሕዲ ስለ ዝነበረና ሽዑ ክሳይ ኮና ናይቲ ዘጋጠመ ኣጋጣሚ ክንገትኦ ኢና ክስታይ ገይርና መጥቃዕቲ ከፊትና እምበር ኣብቲ ከድና ነበርና ናይ ሱዳን ውሽጢ ኣቲና ስለ ዝነበርና ብዙሕ ክስታይ ክነብሎስ ክቕፅል ኣይከኣልን። ብድሕሪኡ ዝነበረ ትብለን ዘለኻ ምስ ኮር 61 ኮይንኩም ናብ ዓሰብ ዝመፀኹምሉ ግዜ ገለ ወራራት ይጅመር ኣሎ ማለት እዩ። ኖ፣ ኖ፣ እዚ ዝብለካ ዘለኹ ሕጂ ቅድሚ ሃገራዊ ኣገልግሎት እዩ። ቅድሚ ሃገራዊ ኣገልግሎት። ብድሕሪኡ ዝነበረ ናይ ወራራት። ኣገልግሎት፣ ኣብዚ ኣገልግሎት ከለና እንታይ ሓንቲ ኣጋጣሚ ኣጋጢማትስ፣ ዓዲ መንዲል፣ በዓል ሳንዳሽና፣ ዓዲ መንዲል ትበሃል ዓዲ፣ ሓደ መዓልቲ ጅሃድ፣ 12 ጅሃድ ስለ ዝተራእዩ፣ ነቶም ጅሃድ ቀሪም ዝበሃል ወፊርና ማለት እዩ። ቀሪም ምስ ወፈርና እዞም 12 ጅሃድ ኣብ መፃወዲ ኣትዮም ኣብቲ ዓበይቲ ጎቦታት ኣብኡ እዮም ዝኣትዉ ሕቡ። ምስ ተሰኣኑ ሽዑ ናትና ቀዳመይቲ ጋንታ ካልኣይቲ ጋንታ ናይ ሳልሰይቲ ቦጦለኒ ናብቲ ዓዲ መንዲል እናመፃእና ከለና ናህና ቸክ ጌርና ምስ ወፃእናስ ቦታ ስሒትናያ ነታ መገዲ ገዲፍናያ ስለ ዝተጋገናስ ናብ ካልእ መገዲ ስለ ዘለና ሰብ ኣግማል እቶም ሰብ ኣግማል ኣግማል ሒዞም ከምዚ ኑሮ ዝበሃል ብሽኮቲ ገለ ተፃዒኖም ገለ ገለ ነይሮም ምግብና ድኸውን ብሽኮቲ ገለ ኢና ንጓዓዝ ነርና ሽዑ። ናብቲ ዓዲ መንዲል ኣትዮም እቶም ሰብ ኣግማል በላይ ዝበሃል ሓደ ነይሩ ምስኡ ሓደ ከዓ ጅምስር ዝዓጠቆ ነይሩ ምስኡ መንእሰይ። ሰለስተ ሰብ እዮም ነይሮም። ኣግማል ሒዞም እንዳኸዱ ከለዉ እቶም ጅሃድ ኣብታ ዓዲ መንዲል ንእሽቶ ሓውሲ ኣጎደት ድኳን ኣብ ኣፀባሪዮም ገለ ክሰቱ ፀንሑ። ሕጂ ውግእ ይኸፍቱ ማለት እዩ። ምስኦም እወ እቶም ሰብ ኣግማል ናህናን ንሕና ቁሩብ ርሕቕ ኢልና ንረኽብ። እቶም ሰብ ኣግማልን እቶም ጅሃድን እዮም ኲናት ከፊቶም። ሽዑ በላይ ይስዋእ ማለት እዩ እታ ቦታ። ንምሸት ሽዑ ንሕና ኣነ ኣብቲ ኣጋጣሚ ሽዑ ንእሽቶ ስለ ዝነበርኩ ገለገለ ኣዋልድ ከዓ ነይረን ገለ መሬት ሓዊ ኮይኑ ተኹሲ ማለት እዩ። እንታይ እዩ ሽግር ኣጋጢሙ? በቃ ተራኺቦም ኣለዉ ተባሂሉ። ዝናር ንህቢ ትብል ነይራ ድራር ለይቲ ሽዑ ይዝክራ። ዝኾነ ሰብ እንድሕር ኣብቲ ነበሩ ክሳይ ናይታ ኣብ ሽዓ ምሸት ዝናር ንህቢ ትብል ድራር ለይቲ ተጠሚቓ ነይራ እታ ምሸት ማለት እዩ። እቶም 12 ጅሃድ ሽዑ ብገለ ሰሊኾም ንሓደ ስቪል ሒዞሞ ንሱዳን ኣትዉ ይኸዱ ኣይበልናዮም። እሳቶም ስለ ዝፈሸሉ እታ ገለ መስለኺት ቦታታት ከዓ ስለ ዝፈልጦ ስለ ዝፈልጦ ሰሊኾም ስለ ዝኸዱ ንሱዳን ስለ ዝኣተዉ እቲ ሰብኣይ ሒዝዎም ከይዱ ካብቲ ዓዲ ሒዝዎም ሰደና ኢሎም ስለ ዘፈራርዎ እሞ ኣነ ከምዚ ከይኑ ኣሎ ከይዶም ከምዚ ከምዚ ሒዞም ከይደ ብሓይሊ ክሰገሮም ለይቲ ኢሉ ከይደ። ፀጋይ ዝበሃል ሽዑ ሓደ ተመን ተነኺስና ንዓና ብኦራል ገሮም ከብፅሖ እታ ኦራል እናብፅሐቶ ከላን እቶም ጅሃድ ናብ መገዲ ተራኺቦም እታ ኦራል እንዳኸደትን እቶም ጅሃድን እወ እታ መኪና ተዃሊላ ትኸይድ ዘላ እቶም ጅሃድ ከዓ ቆሪፆም እንዳኸዱ ከለዉ ኣብ መገዲ ተራኺቦም። ሕጂ እቶም ጅሃድ ካርሙ ክሳይ ፈቲኖም ግን እቲ ሰብኣይ ሓደጋ ስለ ዘለዎም ዝገለገለ ኢልዎም ነታ መኪናና ገዲፎም። እወ እቲ ሰብኣይ እዩ ከምኡ ኢሉ ዝዛረብ ዘሎ እቲ ናይ ኮርሚት 61 ሰብኣይ። ፀጋይ ተሓኪሙ መፂኡ እታ ኦራል ከዓ ሒዛ ትኸይዳ እቲኦም ጅሃድ ሰጊሮም እቲ ቀሪም ዝበሃል ነበረ ተኣሽሙ ከምዚ ተኣሽሙ ኮይኑ ማለት እዩ። ሕጂ ጅሃድ ኣሸገርቲ እዮም። ሓደ መዓልቲ ይገርመካ ናይ ጅሃድ ካብ ኣበ ግመልሲ ንፍትሽ ፈንጂ ስለ ዝትከል ኣሸጊሮምና ስለ ዝነበሩስ ካብቲ ድፋዕ ናይ ደቡብ ሱዳን ናብተን ኦራላት ናይ ቦጥን ናይ ማይን ናይ ባን ስለ ዝመፃና ንድሕሪት ተመሊሰን እየን ዝመፃ። ካብቲ ድፋዕ ደይኮነስ ካብቲ ደቡብ ሱዳን ኣብቲ ደቡብ ሱዳን ስለ ዝነበራስ ንድሕሪት ናይ ኤርትራ ገፀን እናመለሳ እተን መካይን። ሕጂ ኣብቲ መንጎ እየን ዘቕብሩልካ ዘለዉ ንሳቶም። ንኸይቀብሩ ሽዑ ንሕና ዋርድያ ሓንቲ ጋንታ ዋርድያ ንሓድር። እምኒ ዝበሃል የለን ኣብቲ ቦታ መሬት ፍሒርካ ኢኻ እምኒ ንኳኑ እምኒ የለን ኣብኡ። ምድረ በዳ እዩ። ምድረ በዳ ከምዚ ዋላኻ ዓይነት እዩ። ሕጂ ከምዚ ፍሒርና ኣብኡ ስለ ንድቅስ ከምዚ ድፋዕ ኢና ንጥቀመሉ ንታሽሙ። ኣብኣ ሓዲርና ንግሆስ ንግሆ ኣነ ሰዓት ክንደይ ወፅእ? ሰዓት 3 ዋርድያ ወፅእ። ሰዓት 3 ወፅየ ከባቢ ሰዓት 5 ሰዓት 4 ኖ ሰዓት 2 ወፅየስ ሰዓት 3 ህቦ ነቲ ዋርድያ ማለት እዩ። እንካ ኢለ ሰዓት 3 ደቂሰ። ምስ ደቀስኩ ሰዓት 5:30 ከዓ ዳርጋ በርሃው ምስ በለ ካልእ ሰብ ቀይሩ ንኩላና ተሲእና ደቂሰ ፀኒሐ ኣነ። መሸይና ክመፅእ እየ በል ኢለ ሽዑ ኣነ ከይደ ናብቲ ውሽጢ ግራብ ከይደ ኣብኡ ሽዑ ሰብ ርእየ። እቶም ዘተስእኑ ዘለዉ ጋንታ ተሲኦም ስለ ዝፀንሑ ቅድመይ ክሸኑ ዝኸዱ እዮም ዝመስለን ዘሎ ንዓይ። እሶም እዮም ዝመስለን ዘሎ እምበር ኣብኡ ጅሃድ ከም ዘለዎ ኣይፈልጥን እየ። ሸይነ መፂአ ንሽተ መሊሰ። እንታይ ስለምንታይ ትድንጉየና ኣለኻ ይብለኒ እቲ መራሕ ጋንታ። ሰብ ኣሎ እንዶ ገና እንዲ ዘሎ ሰብ ዘይመፀ ኣሎ ኣብቲ ኣለዉ እኮ በዚ ሰብ ይብሎ። ንስኻ እንዲኻ ተሪፍካ እንታይ ሰብ ክህሉ ኣሎ ሰብ ዘይመፀ ይብሎ። የለን ድሕሪ እካ ሰብ ኣነ ሰብ ርኢ ኣለኹ እዚ የለን ሰብ ኣታ ክሸይን ከለኹ ኣነ ሰብ ርኢ ኣለኹ። ድሕሪ ተረኣየና ኣሰሮም ገልቡ ንዓና እዮም ኣብ ድብያ ኣትዮም እና ከይትግረም ነታ ጋንታ እዮም ኣብ ድብያ ኣትዮም ኣሕዲሮም ምጥዓም ስኢንዎም ቀቲርዎም እምበር ካርሙና እዮም ሓሲቦም እቶም ጅሃድ። ደሓር ደድሕሮም እግሪ እግሮም ክሳይ ገርናሎም ከምዚ ኮይኑ ኣሎ ተባሂሎም ከኳልሞም ፈቲኖም። ሕጂ ኣሸገርቲ ነይሮም ጃዳ ኣብቲ ሰዓት ከምዚ ሄኖግ ዓርከይ ናይ ኮርሚን 61። ብጣዕሚ ጽቡቕ። ኣብ ዝኾነ ኲናት ኣቲኻ ክትተርፍ ከለኻ ብጻይካ ኣብ ጎንኻ ዝነበረ ክስዋእ ከሎ እቲ ናትካ ዝተርፍ ሓደራ ምዝንታው እዩ ኢለ ይሓስብ። እስኻ ብዝተሳተፍካዮም ብዝረኣኻዮም ኲናት ዝተረፉኻ ብዙሓት እዮም ኣብ ከባቢኻ። እስኪ ከተዘንትወለይ እስኪ ብዛዕባ እዚኦም ገለ ካብ ትዝክሮም። መጀመርያ ሓደ ንኣብነት ከም ክንጠቕሶም ከለናስ ክልተ ሰብ ንጥቀሶም፣ ክልተ ብጾት ኣብ ሓደ ኲናት ክኣትዉ ከለዉ ኣነ ንስኻን ሄኖግ ዓርከይ ኣነ ንስኻን ክንኣቱ ከለና መጀመርያ ክወድቕ እንድሕር ኮይኑ ንዓኻ ኣሚነ እየ ዝወድቕ። ንስኻ ክትቀብረኒ ምዃንካ፣ ንስኻ ድላየይ ክተማልኣለይ ምዃንካ፣ እቲ ተደልዩ ዘሎ ተኣሽሙ ተዛዚሙ፣ ንስኻ ግን ንዓይ ግቡእ ሓመደይ ክትህብ ቀሲነ እየ ኣነ ድዋጋእ ኣብ ኲናት ዝኣቱ። ስዉእሲ ቅድሚ ምስውኡ ነቲ ምስኡ ዘሎ ብጻዩ ኣሚኑ እዩ ዝቃለስ። ተረዲኣኒ? ሕጂ እውን ክደግማ እዚኦም ኣብ ገለገለ ክሳይ ደምፅዋ ሓንቲ ናተይ ኣላ። ንሓደ ስዉእ እንድሕር ወዲቕካ እቲ ውሕሉል መሪሕነት፣ ውሕሉል ኣካይዳ ኣብ ቃልሲ ዘሎ ናህና ነግረካ፣ ሓደ እንድሕር ተሰዊእካ ዋላ 10 ከፊልካ ክትወድቕ ትኽእል ኢኻ። ከምኡ ዝበሃል የለን። ንዓኻ ኣሚኑ ክሳብ ዝወደቐ ኣይትገድፎን ኢኻ። ዋላ ይደቕ ግድን ውሕሉልና እዩ። ገፈጥ መፈጥ ከምኡ ዝበሃል የለን። ከድካ ንዑ ግቡእ ክትብለልካ፣ ግቡእ ከፊልካ ከዓ ተውፅኦ ኣለካ። ምክንያቱ ንዓኻ ኣሚኑ ክሳብ ዝወደቐ። እወ። ሕጂ እዛ መዓልቲ እዚኣ ንምንታይ ድና ቀንዲ እቲ ስዋእቲ ንምዝካር እንድዩ። ኣነ ሓደ ሚካኤል ድበሃል መድፋዕ ጅብረ ነይሩ፣ ናህና መድፋዕ ኣርበጂ ነይሩ። ሚካኤል ሰመረ ድበሃል ኣብ መጥቃዕቲ ናይ እግሪ መኸል ዝተሰወነ ናይ መጨረሽታ እታ ኲናት ድተሃረመ ነይሩ ስዉእ። ንዕኡ ክስዋእ ከሎ ሓደ ከሰተ ብርሃነ ድበሃል ከዓ ምስኡ ስለ ዝነበረ እሱ ሓመድ ኣልቢስዎ። እንደገና ከሰተ ብርሃነ ከዓኒ ኣብ መጥቃዕቲ ዓዲ ሃኪን ከዓ ተሰዊኡ ከሰተ ብርሃነ። ሕጂ ከምዚ እቲ ብሉፃት እናኸፈልካ ምኻድ፣ ሓለፍቲ ናህና ሓለፍቲ ቅድሚ እቲ ሓደ ሽግር ኣሎ። ሓለፍቲ ናህና ቅድሚት እዮም ዝሓልፉ ባዕሎም። ድሕሪት ኣይፈትውዋን እዮም። ድሕሪት ኮንካ በሎ በሎ በቲ ግስታ ግበር ገለገለ ይፈትዎም። በዓል ወዲ ሃይለ እዮም ተኸፊሎም ኣብቲ እዋንቲ። በዓል መጥቃዕቲ ናይ ወዲ ሃይለ ዝበሃል ሕጂ ኣዝዩ ከቢድ ተሃሪሙ መጥቃዕቲ ዓዲ ሃኪን ዝተሰውኡ ነይሩ። ንኩሉ ነቲ በጠሎ ንምሉእ ክሳይ ድተንከፍ መስዋእቲ ናቱ። መራሕ በጠሎ እንዲ ነይሩ? ኖ፣ መራሕ ጋንታን መድፋዕጂ ናይ ደሽካ ከዓ ከምዚ ማሽን ጋር ዘለዋ ደሽካ ኣዝዩ በቃ ወናም ተዋጋኢ እዩ ወዲ ሃይለ። ሕጂ ከምዚ እዩ ነይሩ። በዓል ከሰተ ብርሃነ ዝበሃሉ ስዋት ኣብኡ ዝተሰውኡ ነይሮም። ሕጂ ከምዚ ዓይነት ብሉፃት ሰባት ከፊል። ሕጂ ካብኡ እንታይ ሓንቲ ፍልይቲ ዘክረካ እየ። ካብ ኣእምሮይ ደይ ትኸይድ። ኣብ ዓሰብ ሰጊርና ሓንቲ ናይ ሓደ ስዉእ ካብ ኣእምሮይ ደይ ትኸይድ ማለት እያ። ዓሰብ ምስ ሰገርና ስሕሉም ድያ ገለ ዝበሃል ሓንቲ ቦታ፣ ሓደ ዓብ ደንደስ በዚ፣ ዓብ ደንደስ በዚ ዘለዎ ሩባ እዩ። ኣብዚ ደንደስ ዝምሉ ዓብ ሩባ ዘሎ ክሳይ ብሰራዊት መሊኡ በቃ። ማለት ካብ ከቢድ ብረትን ገለገለን ዲዘርቭ ኣሃዱ እዩ። ሓደ ሰፊሕ መጥቃዕቲ ይካየድ ኣሎ ኣብ ዓሰብ፣ በዓል 71 ገለገለ። ኣብቲ ክሳይ ግን ሰራዊት መሊኡ ኣሎ፣ ልብ ደቢሉ ሰራዊት። ንኣብነት ክፍለ ሰራዊት 525 ናብኡ ነይሩ። ንህቢ እዩ ድመስል እቲ ሰራዊት። ካብቲ መጥቃዕቲ ዝካየድ ነበረ እዚ ግን ሓደ ተወጊኡ መፂኡ ኣብኡ ናይ ኣጋጣሚ ስዋእ ከቢድ ብረት ይኸይድ ስለ ዝነበረ ሕጂ ኣብታ ሩባ ከምዚኣ ምሻላ ከምዚ ክኸውን ኣሎ። ኣብዛ ማእከል ሩባ ከዓ ከምዚ ሓመድ ኣላ። ሻኻ ደለዋ ሓመድ እያ። ኣብታ ማእከል ኣብታ ሻኻ ኣብኣ ቀብርዎ ነይሮም ነቲ ስዉእ ማለት እዩ። ዝኾነ ዝክራ እንድሕር ኣልዩ በዚ ኣጋጣሚ ኣብታ መድረክ ነበረ ናይ ሕሉም ናይ ሳልሳይ ወራር ዓሰብ ዝሰገርናሉ ማለት እዩ። ሕጂ ብታ ሩባ እዚኣ ንኣብነት ውሰድ፣ ኣብታ ማእከል ሩባስ ከምዚ ሓመድ ምሻ ኣሎ ደንደስ ኣብቲ ማእከል ሩባ ኣሎ። ሕጂ ብታ ማእከል ሩባ ሻኻ በዚ ማይ ይኸይድ እዩ፣ በዚ ከዓ ማይ ይኸይድ እዩ። እዚኣ ግን ብርኽ ዝበለት እያ፣ ማይ ዘይኣትዋ ማለት እዩ። ዝኾነ ውሕጅ እውን ከርክባ ኣይክእልን እዩ። ሕጂ ብታ ማእከል እዮም ዝቐርቡ ነቲ ስዉእ። ኣብኣ ቀቢሩ ኩሉ ሰራዊት እዩ ዝሪኦም ዘሎ። ቀቢሮሞ ገለ መለ ገለ ገለ ዝክረ ሰማእታት ገይሮምሉ ደው ኢሎም ማለት እዩ። እቲ ክሳይ ዝነበረ ሰራዊት ብምሉእ ኣጣቂዑ ኣሎ። እዚ ናይቲ ስዉእ ኣጋጣሚ ደስ ዝብለኒ ናይታ ዝነበረት ዘጋጠመት ክሳይ እዩ። ስዉእ ማለት ሓደ ክቡር እዩ። ስዉእ ማለት ልዕሊ ነብሱ እዩ ንሰብ ደፍቅር። ልዕሊ ነብሱስ ንሰብ ይፍቅር። ነብሱ በቃ ንግዚኣ ንሱ ኣብፂሕዋ ኣብ ናይ መስዋእቲ ሰማእቲ ንክኸውን ተፀንቢሩ ንሰብ ሓራ ኣልቢስዎ እዩ ዝሓልፍ ስዉእ ማለት እዩ። ልዕሊ ነብሱ ከዓ ንሰብ ዘፍቅር እዩ ስዉእ። ስለ ዝኾነ ከዓ እታ ዘይትድገም ትንፋሱ ይህበና ኣሎ። ይህበና። ኣብ ዓዲ ናሓር ማለትስ ካብ እንዳ ማኒኤል ዝበሃል ዓዲ ካብ መንደፈራ ተበጊሶም ንእንዳ ማኒኤል ኣረግቲ መኽረም ሓሊፎም ንዓድና ገምገም ዓድና ከምዚ ኢልካ ክትሪኦ ንዓድና ክመፁ ከለዉ ተጋደልቲ ትር ኣትዮም ፀኒሖም የውድቆም የፅድፎም። ሽሓ ክስታይ እያ ኣዝያ ኣሸጋሪት እያ ክደፍራ እውን ፀገም እዩ። እታ ዓዲ ሕጂ ተጋደልቲ ምሳና እዮም። ካብ ዓሊ እንዳ ማኒኤል ሓሊፎም ኣብ ሳብዑ ዝበሃል ቦታ ናይ ዓድና ሓደ መዓልቲ ኣብኡ በፂሖም ተጋደልቲ ከዓ ብነዊሕ ዝባን ገይሮም ብኣረግቲ መኽረም ገይሮም ቆሪፆም ኣኳሊሞም ኣምሓሩ ቀስ ኢሎም ኣብታ ሩባ ኣብዛ ክሳይ ናይ ማይ ኩመል ትበሃል ሩባ ናይ ኣረግቲ መኽረም መንጎና ዶብ ኣብኡ ኣቢሎም ፀኒሖም ሽዑ በቲ ብተኹሲ ጌርካ ከም ዝምለሱ ገይሩ ናብቲ ናይ ድብያ ቦታ ማለት እዩ። ሕጂ በቲ ኢሎም ሰናብሮም ተኸብኪቦም በቲ እናመፁ ሽዑ መውፅእ ዶ ይብሎም ኣጥፊኦሞ። ድንድን ዝበሃል ሓደ መዓልቲ ሓደ ተጋዳላይ ኣብ ዓድና ተወጊኡ ማለት እዩ። ኣብቲ ከባቢ ኩዱ ጭራ ገለገለ ውጉእ ኣምሓራ እዩ ድሃርሞ ንዑ ደንደን። ካብቲ ናይ መጥቃዕቲ ናይ ተጋደልቲ ህይወት ተጋደልቲ ዝነበሩ መከረኛታት እዮም እቶም ተጋደልቲ ነበሩ እዛ ዓድና ነበሩ። ሕጂ ደንደን ኣብ ኩዱ ጭራ ከባቢ ኩዱ ጭራ ሓደ ውጉእ ስለ ዝሃረሞ ተሰኪሞም መፂኦም ንዓድና ማለት እዩ። ደንደን ኣብ ገዛና ይሕከም ነይሩ ማለት ናይ ሰዓታት ንእሽተይ ነይራ ንሽዑ። ሕጂ ይቕንዞ ነይሩ ኣደይ ገለገለ ብልቲ ተጋዳላይ ድሓር ማይ ኣይሰትን እዩ ርግኦ ገለገለ ክሳይ ዝገብሩ ኣቲ ዓዲ እንቋቑሖ ዶ ርግኦ ዶ ገለገለ መዓት እዩ መፂኡ። ድሓር ምሸት ተሰኪሞም ከይዶም ሲቪል ካብቲ ዓዲ ሓጊዞም ተሰኪሞም ከይዶም። ሕጂ ይቕንዞ ስለ ዝነበረ እቲ ህይወት እንደ ዝብሉ ይቕንዞ ስለ ዝነበረ ሕጂስ ዝግ ኢልዎ እንታይ ኢሎም እቶም ተጋደልቲ ተሰዊኡ። ተሰዊእዎስ ነቲ ህዝቢ ነቶም ኣብኡ ዝነበሩ ገባር ንኸብሉ ግን ኣታ ሕጂስ ዝግ ኢልዎ ሕሽዎ ቃንዛ ክሳይ ኮይንዎ ኢሎም ስለ ዝተሰውአ ግን ኣብቲ በረኻ ናይ ዓድና ቀቢሮሞ ማለት እዩ። ንደንደን ኣብቲ መቃብር ከምዚ ናይ ሙስሊም መቃብር ኣሎ ኣብኡ ኢሎም ሕጂ ክንዲ ብጣዕሚ እዮም ሰብ ካብ ገዛኻ ውፅእ ኢልካ ቁሪ ከይሃርመካ ከማን ዋዕ ኢልካ እታ ማዕፆ ትዓፅዋ ምሽ እዚኦም ብጠያይትን ጭጉራፍን እናተጨራገፉ 30 ዓመት ተቃሊሶም ናፅነት ኣምፂኦም ኣይኣተውን እውን መብዛሕትኦም። ዘይኣተዉ። ሕጂ ግን ንሕና ትሪኢ ኣለኻ ሓደ ዓብዪ ክብሪ ዘለዎ መንበሮ ሂቦምና እዮም ሓሊፎም ማለት እዩ። ሕረ እስኪ በረኻ ሓወይ ካብተን ወራራት ዝነበራ እስኪ እንታይ ዓይነት ተዘክሮታት ኣለካ ኣብ ሳልሳይ ወራር? ኦኬ፣ ኣብ ሳልሳይ ወራር ሲ ካብ ባሮንቶ ተኣሽሙ ዝገበርና ካብ በዓል መን ክትብሎ ካብ ዝባን ደብርስ ንዓብዪ ዓዲ ዝበሃል ከባቢ መንደፈራ ሄሊኮፕተር እያ ኣብኡ ፀኒሓትና ንዓና ሒዛና ትኸይድ። ኣብኡ ምስ በልና ድሓር እታ ሄሊኮፕተር እንታይ ዓይነት ሰባት ትወስድ ነይራ? ከምዚ ከድምዕ ድኽእል ሰብ ከም ስቕ ኢሉ ከምዚ ዓቕሚ ደይብሉ ገለገለ እንድሕር ድኽም ዝበለ እንድሕር ኮይኑ ወይ ዕብይ ዝበለ ተኮይኑ ታልዮ ኢኻ። ምክንያቱ ኣብታ ሄሊኮፕተር ቀልጢፋ ሓደ ተፍፅሞ ዘለዋ ፍፃሜ ስለ ዝነበረ እታ ሄሊኮፕተር። ይዝክራ ሽዑ ፍረወይኒ ናይ 525 ንዓይ ሕምባሻ ሂባትኒ ምስ ወዲ መምህር መፅያ ኣብኡ። እታ ሄሊኮፕተር ሒዛትና እንዳኸደት ብነዊሕ ዝባን ዝበሃል ዓዲ ዝኾነ ክሳያት ከይሃርማ ሚሳኤል ከይረኸባ ነዊሕ ዝባን ቀይሕ ዓዲ ዝበሃል ዓድታት ብኡ በቲ ታሽሙ ኣነ ስለ ዝፈልጦ እቲ ቦታ በቲ ከባቢና ስለ ዝኾነ በቲ ብልዕሊኡ እግርና ኢና ንኸይድ ነርና ንሚዓይኒ በቲ ዓበይቲ ጎቦታት ሄሊኮፕተርን ካሮሳን ሓደ ኢና ከምዚ እናተጠዋወያ ዝኸዳ። ልበይ ኣነ ከዓ ፈለማ ይኮን ልበይ ኣጥፊኣትለይ ሽዑ። ኣብ ሚዓይኒ ወሪድና ማለት እዩ። ሚዓይኒ ኣሚጣትና ካልእ ከተምፅእ ስለ ዝኸሲ መካይን መፅየን ሰብዖ ኣብቲ ምጥቃዕቲ ክወስዳና ማለት እዩ። መካይን ቀልጢፈን ስለ ዝመፃ ሽዑ ሓደ ሰብኣይ ናባና ኣጋጢሙና። ማሲ መንእሰይ ዳርጋ ዓብ ሰብኣይ እኳ ኣይኮነን ደሓን ዝኾነ እዩ። ኣብታ መኪና ተፃዒና እንዳኸድና ናይ በዓል ጾሮና ንጾሮና ክትጥወያ ከለኻ ናብቲ ዓዲ ኣብቲ ገዛ ኣብቲ ዓዲ ክትጥወ ከለኻ ፀድፊ ኣሎ ሩባ ሕፃ ዘሊልካ በቃ ዋላ ሓንቲ ኢኻ ዘይትርኢ። ሕጂ ለይቲ እንዳኸድና ከለና እቲ ሰብኣይ ዓይኑ መሲዋ ዓይኑ ምርኣይ ስኢኑ። ናብቲ ታሽሙ እቲና፣ ናብቲ ሩባ። እታ ሓደ ጓማ ናብኡ ኣትዩ። ከመይ ኢላ ደው ኢላ ከማን ኣይርዳእካን። እዚ እቲ ጓማስ ፍርቃ። እዎ፣ ናብዚ ኣትዩ። ጠልጠል ኢላ ናብቲ ሩባ ጸዲፋ ገለ። ከመይ ጌርካ ክሳይ ትገብር? ያላ ውረድ ተባሂሉ ሽዑ ኣብታ እታ መኪና ክሳይ ኮይና ተራጊፍና ማለት እዩ። ብእግርና ናብቲ ክሳይ ኮይና ናብቲ ኩነታት። እዎ፣ ንጾሮና ከመይ ጌርና ሓሊፍናዮ ሽዑ፣ ኣብኡ ዝዓልብ ነበረ ከቢድ ብረት ክነግረካ ኣይክእልን። ኣብ ጾሮና። ደሓር እዚ ኩሉ ክሳያት እናበለ ምሸት ኣቲና። ዓወት ዝበሃል፣ ኖ፣ ዓወት ወዲ ኸረን። ሓደ ኸዓ ምስ ናፍዕ ኑር ነይሩ፣ ሓደ ኸዓ ዓወት ክብሎ፣ ካልኣይ ዓወት። ክልተ ዓወት ኢና ንፈልጣ። ደቂሱ ከሎ፣ ዕርፉ ተባሂልና ሻዕ ምሸት እታ መጥቃዕቲ ዝክራ። ደኺምና በቃ። ሕጂ ካልእ የጥቅዑ ስለ ዝነበሩ፣ ንሕና ኸዓ ዲዘርባ ናብቲ ኣሽሙ ደቂስና ከለና፣ ደቂስና ትንፋስ፣ ድቃስ ክትጥዕም መዓት እያ በጃኻ ኢልናካ። ኣብኣ ደቂስና ከለናስ፣ እታ ዓወት ዝብለካ ዘለኹስ ደቂሱ ከሎ እቲ ሰብኡ እዩ። መፂኡ ሃሪምዎ ከቢድ። እወ። ብጥይት እምበር፣ ከቢድ ብረት ኮነስ ጥይት ሃሪሙ። ጥይት፣ እወ። እወ፣ ደቂሱ ከሎ ዝተሰውኣ። ከምዚ ሕጂ ኣብኡ ዝተፈጸመ ፍጻሜ ክነግረካ ኣይክእልን እየ። መዓት ታሽሙ እዩ ነይሩ፣ መዓት ፍጻሜታት እዩ ነይሩ ማለት እዩ። እተን ሰብዖ እታ ጎቦታት ምስ ወጻና ከምዚ ተወራረሲ ነይሩ። ሓንቲ ተወራራሲት ቦታ ስለ ዝነበረት ናይ ሰብዖ ኸዓ ከምዚ ኩጀት ምሻለ ዝባን፣ ነታ ዝባን ሲ ንሕና ኸይድና ኣጥቂዕና ንምለስ፣ ንሳቶም ከዓ የጥቅዑና፣ ኣንደር ነይራትና ኣብኣ ንኣቱ፣ እሶም ከዓ ኣንደር ነይራቶም ኣቱ፣ ከይድና ነጥቅዕ፣ ገለ ገለ ገለ። ተወራራሲ። ተወራራሲ። እዋ። ሕጂ ከምዚ ዓይነት ታሽሙ ነይሩ። ብዙሓት ብሉፃት ከዓ ከፊልና ማለት እዩ። እታ ቦታ እቲኣ ኣይበልናን። ካብኡ ከዓ ንዓሰብ ከይድና ማለት እዩ። ኣብ ዓሰብ ከዓ ሓደ ሰፊሕ መጥቃዕቲ ተኻይዱ ገለ ገለ። ሕራይ እስከ በራኺ ሓወይ፣ እዚ ክትዕለን ፅናሕካ 5:25 እዩ። ኮር 161 ነይሩ ኢልካ ንመጀመርያ። ኣብኡ ከለኹም ከ እስኪ ነይሮምኹም ዶ ስውኣት? ከመይ እስኪ ትዝክሮም እስኪ ንዖም ዕለን። እወ፣ ናይ መጀመርያ መስዋእት ትስዑ እንዲዮም ኣብ ኮር 161 ከለኹ እኮ ስውኣት ነይሮም እዮም። ሕጂ ኣነ ከለኹ ዝተሰውኡ ኣለዉ፣ በዓል ዳዊት ገለ ገለ። ብድሕር ኣነ ምስ ወፃእኩ ከዓ ዝተሰውኡ ኣለዉ፣ ምሳይ ነበሩ ደቂ ሃደይ፣ በዓል መድሃኔ ወዲ ሞኬ፣ በዓል ወዲ ፈንቅል፣ በዓል ኢራብ ስውኣት ማለት እዩ። በዓል ሙዚ ታደሰ ገለ ተማሪኸን እየን። በዓል ኢራብ ግን ስውኣት እየን። ሕደጋ ኢራብ ማለት እዩ። ሕጂ ከምዚ ነይሮም፣ ኣብ ኮር 161 እውን ስውኣት ነይሮም እዮም። ኣነ ዝፈልጦም ስውኣት ዝተሰውኡ። ሕጂ ብስም 20 ሰነ ከዓ ኣነ ክብሪ ይስማዓዮም እየ ዝብል። ሂቦምና ዘለዉ ብርሃን ንሳቶም እዮም ማለት እዩ። ትኽክል። ንዕኦም ንምዝካር እዩ እውን እቲ ዕላማ ከምዚ ኢልና ተራኺብናሉ ዘለና። ናይ እግሪ መኸልሲ፣ እግሪ መኸል ኩሉ ግዜ እያ ትጥቀስ። ምርር ዝበለት ኲናት እያ ነይራ። ሓደ መዓልቲ ሃብተ ማርያም ዝበሃል ኣሎ መራሒ ብርጌድ። ሕጂ መራሒ ብርጌድ ኣሎ። ኣብዛ ሰራዊት ሓበን ድዩ ገለ ከማን ይዛረብ እዩ እንድሕር ርኢኻዮ። ኣብዚ ተራም ኣሎ። እቲ መራሒ ብርጌድ። ኣብ ናይ እግሪ መኸል መጀመርያ ምስ ኣተናስ እንታይ ይኸውን? ኣርኣያ ዝበሃል ኣሎ መራሒ ጦር ነይሩ ሽዑ፣ ሕጂ መራሒ ብርጌድ መስለኒ። ኣብቲ መጥቃዕቲ ተጸጊዕና ከለናስ ሓደ ዝተሸፈነ በዚቱ ክስግር ካናለ ሒዞሞ መጹ ናባና። ሕጂ ኣነ ዝቕበሎ ምስ ካልኣይ ኮይነ። ሰሌ ዝበሃል ነይሩ ሓደ መድፍዕ ኣርቢጂ ምሳይ። ነቲ ዝተሃረመ ወዲ ስደድዎ እስኪ፣ እንታይ ሓፍ ኣብልዎ እንዶ፣ ሓፍ ኣቢሎም ሕጂ በቲ ካናለ የምፅኡ ናባና ኣስጊሮም። ተራእናዮ ሽዑ ተሃስዩ እዚ ወዲ። መን ምዃኑ ግን ኣይንፈልጥን ኢና። ኣነ ይፈልጦም እየ። እዚ ሽዑ ከም ሰብ ነቲ ኣርኣያ ኣብኡ ነበረ፣ ተሸፊኑ ኣይረአን እዩ። ኣርኣያ ግን ይቐብለና ኣሎ፣ ምስ ካልኣይ ኮይኑ ተቐቢልና ሒዝናዮ ከይድና። እቲ ወዲ ተሓኪሙ መፂኡ ማለት እዩ። እቲ ሃብተ ማርያም ዝብለካ ዘሎ ዝመርሕ ብርጌድ። ከም ክስታይ ኮና ማለት እዩ። ድሕሪ ክንደይ እሱ መፂኡ ተሓኪሙ መራሒ ኮይኑ፣ ሓላፊ ኮይኑ ንዓይ ነዊሕ ተጓዒዝና። መን ምዃኑ ኣይፈልጥን። ዳርጋ 5 ዓመት፣ 6 ዓመት ሽዑ ቀፂልና። ሓላፊ ኮይኑ ንዓይ። ንኸይድ፣ ኣብቲ ጉዕዞ ህይወት ንኸይድ፣ ንኸይድ። ድሓር ከምዚ ምቁፅፃር ናይ ዕጥቂ ገለገለ ኢሎም መፁ። መን ረኽቦ ሽዑ? እቲ ዘቐበለና ኣርኣያ ብክሽፉ ስለ ደለለ ኣርኣያ መፂኡ፣ እስኪ እቲ ዕጥቅኻ ገለ ኢሉ ነተን ጋንታታት ይፍትሸን ስለ ዝነበረ፣ ድሓር እቲ ክስታይ ምስ ወደኣነ፣ ሶሪ፣ ሓንቲ ሕቶ ክሓተካ እየ። ትዝክሮ ዶ ኣብ መጥቃዕቲ ናይ እግሪ መኸል ከምዚኣ ኢልካ ሓደ ዝተሃረመ ሰብሲ በቃ ኣዝዩ ተሃስየስ ሂብካናስ በታ ካናለ ንሕና ተቐቢልናካ ኢሉ። እዚ እንዲ ግዲ ኢሉኒ እቲ መርሓ ብርጌደ። እንታይ ዘረባ? እሱ እቲ መርሓ ብርጌደ ከ ኣይፈልጥን እዩ ማለት እዩ። እዚ እንዲ እሞ ሽዑ ነለካ ነዚ ኢና ኣውፂእናዮ ገለ ብለኒ። ዋ፣ እቲ ዝተቐበልናካ? እወ። መን ድዩ? ሃፍተ ማርያም እንዲ ሽዑ እዚ ትሪኦ ዘለኻ ሓላፊኻ ደሎ ሕጂ። እሱ እዩ ገለ ኢሉኒ። ኣነ ንሕና ከም ዘውፃእናዮ እዚ ኣይፈልጥን ነይሩ ማለት እዩ። ድሕሪ እወ፣ ንስኹም ከ ንመን ኣውፂኹም ከ ኣይትፈልጡን ነይርኩም? ኣይንፈልጥን ነይርና። ሕጂ ከምዚ እዩ ከቢድ ኩነታት ነይሩ። ኣብቲ ኩነታት ኣጋጠመ ሽዑ ኣዝዩ ሰፊሕ መጥቃዕቲ ስለ ዝተኻየደ በዓል እብራሂም፣ በዓል ወዲ ረቢ ገለገለ ዝበሃሉ ኣዝዮም ሸዳውን ተሰዊኦም ኣብቲ ሰዓቲ። ኣብኡ ኣብ ናይ እግረ መኸል? ወ ናይ እግሪ መኸል። እወ። በዓል ክብሮም እንዳሰለያ ነይሮም። ብድሕሪ ታሽሙ ታንክታት ክመልሱ ተቐዳድም ስለ ዝኾነ ኣብተን ታንክታት፣ ነተን ታንክታት ክመልሱ በዓል ክብሮም ዝተሰውኡ ነይሮም ሽዑ ናይ እንዳሰለያ። በዓል ወዲ ኸረን ብታንክ ትዝ፣ በዓል ዓወት ወዲ ኸረን ችስ ብታንክ እዮም ተረጊዞም ኣብኡ። ታንክ፣ ኣብ ታንክ ከናለ ኣብኡ ተሓዋውስ ስለ ዝነበረ ብታንክታት እዮም ተረጊዞም። ተረጊዞም። እወ፣ ታንክ፣ ዝሰገረት ታንክ ነይራ ብታሽሙ። እቲ ፈንጂ ሰንጢቓ፣ ነቲ ፈንጂ ረጋጊጻቶ፣ ነቶም ሰራዊት ናባና ዝፈነወትልና እታ ታንክ እያ። ነቲ ስታይ ረጊጻ ስለ ዘሕለፈቶም ተኩሳቶ፣ እቶም ሰራዊት ከዓ መሕለፊ ስኢኖም ስለ ዝነበሩ ወየን ብኣ ሰጊሮም እዮም ክሳይ ገይሮምና። ነቲ ፊስቶ ማይ ይብል ነበረ ሽዑ ክሳይ ገይሮም። መርገፂ ተጠቂሞምላ ማለት እዩ ንዓ? ነታ ታንክ ዶ? ነታ ታንኪ። እወ፣ ነቲ ፈንጂ ረጊጻቶ ሓሊፋ። ረጊጻቶ ናባና ሰጊራ፣ ድሓር ነውፂ ዘለዎ መጥቃዕቲ ተኻይዱ ክሳብ ሰዓት 11 ገለ መለ ዝኸውን ነይሩ። ቆጣቆጥ ገለ ከምዚ ሩባታት፣ ሕፅር ሕፅር ሩባታት ኣብኡ እቲ ሰራዊት ሰትዩ። ድሓር ከባቢ ሰዓት ክንደይ እዩ ፀረ መጥቃዕቲ? ሰዓት 6ን ገለ መለን ፀረ መጥቃዕቲ ገይርና ሽዑ ጉሒፍናዮ ማለት እዩ። ኣብቲ 4 መዓልቲ ድዩ መጥቃዕቲ? 4 መዓልቲ ገለ ነይሩ። እወ። ከምዚ ነይሩ እቲ ኩነታት። ኣብኡ ዝሓለፉ ከዓ ብጣዕሚ ስታይ ኣዝዮም ረቀቕቲ ጀጋኑ እዮም። ክምህ ደይብሉ እዮም። በዓል ሓመድ ኣማን እዮም። እዚ ክንደይ ታንክታት እናሰንጠቑ ገለገለ ካልእ ጅግንነት ዝገበሩ እዮም። ካልእ ታሪክ ዝፈፀሙ እዮም። ሕጂ ቀፃሊ ንጠቕሶ ኢና እዚ ግን ኣነ ሓንቲ ኩርናዕ እየ ነይረ። ብምሉእ እቲ ኩርናዓት ከዓ ብዙሓት ሰብ ኮራንዕ ከዓ ነይሮም እዮም ጀጋኑ። ገርመካ። ናይ ሓባር እዩ። እወ፣ እንተዝኸውን ተኣኻኺብካ ክትገብሮ እዩ ፅቡቅ ነይሩ። ሓደ ካልእ ሸነኽ ናይ ኲናት እንታይ ይገርመኒ መሰለካ በረኻ ሓወይ? ኣብ ኲናት እዚ ኩሉ እዩ ስዉእ። ምኽንያቱ ንክኸፍል ኣትዩ ናይ መዓልቲ ጉዳይ ኮይኑ እዩ ዝወፅእ። ብጀካ መስዋእቲ ድማ ማህረምቲ ዝበሃል ነገር ከ ኣሎ። ተሃሪምካ ብድሕሪኡ ሕክምና ዝበሃል ኢኻ ትኸይድ። ካብቲ ሕክምና ከዓ መሊቕካ ከዓ እቲ ወዲእኻ ከዓ ናብ ካልእ ድፋዕ ኢኻ ከተርክቦም ትኸይድ። ኣብ ከምዚ ኩነታት እስኪ ካብ ተመክሮኻ ካብ ዝረኣኻዮ ክንደይ ሻዕ ተወጊኦም ዝተመላለሱ ብፆት ትፈልጥ እስኪ? እወ፣ ኣሎ። ዳርጋ ሰለስተ ኣርባዕተ ኣነ ዝተወግኡ ኣለዉ ዝፈልጦም። ኣብ ሽዑ ኣብቲ ካብ ቀዳማይ ንስኻ እውን ተሃሪምካ ነርካ ኢኻ? እወ፣ ደሓን ናተይ ግደፎ፣ ናይቶም ክሳይ ጥራሕ ንኸይድ። ኣረ፣ ፅቡቅ። ተባሂሉ ዘሎ ርእሲ። ኣይፀንሐናን እውን ሓቅኻ፣ ካብ ዛዕባኻ ኣይዕልልን እዩ። እወ። ኩሉ ተሃሪሙ እንድዩ። ሕጂ ሓደ እንታይ መሲልካ፣ ኣነ ከም ዝረኣኹዎ ሲ ቁስሎም ከይሓወዩ ዝምለሱ ነይሮም። ሰብ እሱ እዩ ዝረኣየካ። ተረዲኻኒ? እቶም ኣብኣ ገዲፍካዮም ዘለኻ እሶም እዮም ዝረኣዩኻ። እምበር ቁስልኻ ሓዊኻ ገዛኻ ከድካ ኮፍ ክትብል ገለገለ እታ ዝመረረት ሽግር እውን ከተሕልፋ ትኽእል ኢኻ። ተሓቢእኻ ኣብ ኮበርታ ተሸፊንካ ገዛኻ እውን ክትድቅስ ትኽእል ኢኻ። ዒሕ እንዳበልካ ክትነብር ትኽእል ኢኻ። ግን ከምኡ ጠቕላላ የለን። ኣነ ከም ዝፈልጦ፣ ኣብ ዓላብ ግላስ ገለ መለ፣ ኣብ ማይ ዕዳጋ ገለ ነይሩ ሕክምናታት። ሓደ መዓልቲ ማይ ዕዳጋ ነይርና ኣሃዱና፣ እቲ ሕክምናኡ ስለ ዝነበረ፣ ብምሉእ እቲ ውጉእ ሓፊሉ እዩ ንክስታይ ከይዱ፣ ንድፋዕ ከይዱ። ካብ ማይ ዕዳጋ ቁስሉ ከይሕወ። ናይ 525 ማለት እዩ። 525። እወ፣ በዓል ማርቶፍ ከዓ ሽዑ ክስታይ እዮም። በዓል ፃዕዱ፣ በዓል ወዲ ወለንኪኤል፣ ገለገለ ዝበሃሉ እዞም ሓለፍቲ ክነግሩ፣ ጥዑማት ሓለፍቲ እዮም። ኣተሓሕዛ ማለት እዩ፣ ኣመራርሓ ስለ ዝነበረ። ሙሉእ እቲ ክስታይ፣ እቲ ሰራዊት ከዓ ከም መበቆል ገዝኡ ገይሩ ነቲ ገድላዊ ቃልሲ ብኡ ነበረ እቲ ናይ ሰራዊት ህይወት ሲ ሪዕምዎ እዩ ሪዕምዎ ይኸይድ ነይሩ። ምክንያቱ ሓደ ሽግር ተላዒሉ ነቲ ሽግር ኣብ ቦትኡ ከየብፅሖ ከዓ ክምለስ ክስታይ ኣይዓርፍን እዩ። እወ፣ ምክንያቱ እኮ እቲ መግለፂ ወላ ንሕና ኣይንምበር ኣብቲ እዋን እቲ ማለት ኣየርከብናሉን እቲ ዕድሜና ገለ በቲ ዝፀንሐና ግን እዚ ትብሎ ዘለካ እኳ እዩ ዝሕብረካ ነቲ ከም ደይቀስን ነበረ። ሰለስተ ግዜ ኣርባዕተ ግዜ ዳተወግአ ዳተመልሰ ድሕር ንኩናት ዳኣቱ ኣሎ ሲ ደየቅስን ዕማም ናይ ገዛ ገዲፉ ከም ዘሎ ስርዱ እዩ። ሓደ መዓልቲ ሳብ ብንቤና ናይ ባሮንቱ መጥቃዕቲ ክስታይ ኮይና ሓደ ናይ ስትራቴጂካዊ ፀገማት ስለ ዘጋጠመ ሲ ናይ ባሮንቱ ገዲፍካዮ ምውፃእ ሽዑ ወያኑ ምስ ኣተወ ቢኖ ኣፀባቢብካ ክሰገድ ኣብቲ መፃብኦ እቲኻ ከም ዘይወፅእ ምግባር ሓደ ሜላ ተፈጢሩ። ተፈፂማ እታ ሜላ ከዓ ዝወፀ እውን ኣይነበረን ኣብቲ ሰዓት። ሕጂ ኣነ ባሮንቱ ጀሚራ ክሳብ ትውዳእ እባ ነይረ። ዳሰ ምስ በፃሕና መራሕቲ በራጊድ ንሃናስ ገለ እቲ ናይ ቦታታት ምቁፅፃር ክርእይዎ ኢሎም ኣብተን ኮጃጅት ደይቦም ስለ ዝነበሩ እቲ ሰራዊት ስለ ዝወፀ ትእዛዝ ስለ ዘመሓላለፉ በዓል መን እዩ ኣብቲ ስለ ዘለዉ በዓል ፃዕዱ ዶ ገለ ኬድካ ፀዋዓዮም ይብለኒ። ራእሲ ዝበሃል መራሕ ካንተና ተኣዚዙ ሓደ ሰብ ሰዲድካስ እቶም ኣብቲ ክስታይ ዘለዉ ፀዋዓዮም ገለ ይብለኒ። ሕራይ ኢለ ምስ ከድኩ እቶም ንሃና መራሕቲ ነቲ ቦታታት ክቆፃፀሮ ዝነበሩ ከዓኒ እሶም እዮም ነቲ ሰራዊት መርሖ እሶም እዮም ነቲ ቦታ ዝቆፃፀሮ። ሽዑ በታ ሩባ ገይሮም ኣንስ ሰብ ምፅዋዕ እዩ ናይ ምድለዮምን በቲ ሩባ ገይሮም ከዓኒ ኣነ በቲ ሓንቲ ሓሊፈ እሶም ከዓ በቲ ታሕቲ ገይሮም ተመሊሶም። ተመሓላሊፍኩም? ተመሓላሊፍና። ኣብታ ብንቢና እታ ዳሰ ሽዑ ምንረኽ ኣነን የማነ በርሀን ዝበሃል ተረኺብና። ፐርሰናል የማነ በርሀን ናይ እንዳ ኣርባዕተ እሱ ሳንጣ ፐርሰናል እዩ። ፖርሳ ሳንጣ ናይ ተሰኪሙ ናይ ምሕዳር ጃሎን ተሰኪሙ ገለ መፅእ። ኣነ ከዓ ኣብታ ሳይ ድሓር ማልያ ረሲሓትኒ ቀንያ ሽዑ ኣነ ሳሓ ገይራትለይ። እዞም እንዲና ገለ ገርና እቲ ክዳውንቲ እንዳወደቐ እቲ ፅርግያ ናይቲ ታሽሙ ፋሕፋሕ ኢሉ ስለ ዝነበረ ሓንቲ ብራቴለ ረኺበ ክገርመካ ኣብቲ ኣጋጣሚ ዘይርሳዕ ነታ ማልያ ድርብያ ብለታ ማልያ ቀይረ ኣብቲ መገዲ እያ ፀኒሓትኒ። ሸምስ የማነ እንታይ ደኣ ብሎ እንታይ ትገብር ኣለካ ኣብዚ ይብሎ ማለት እዩ። በይንና ኢና ክልቴና ኩሉ ሰብ ወፂኡ እንዳ በዚያ ከምዚኣ ኢሎም ነዚ ዋ ኣነ እውን ከምኡ እየ ከይትብሉ እየ ሰራዊት ስለ ዘሎ ሲ እንታይ ሽሙ ንዖም ክፀውዕ ኢለ እየ ገለ ይብል። ዋ፣ ሕጂ ከመይ እያ እታ ክሳይ ምርዳእ ኣብያትና እንዲያም ተባሂልና ምስ የማን እንዳኸድና ከለና ሩባ ነይራ ነፋሪት ትድብድብ ማለት ንክልቴና ፀበባ ኣምፂኣትልና። እዎ ሕጂ እቲ ከባቢና ተዕልብ እታ ነፋሪት ዓበይቲ ግራብ ነይሩ ኣብኡ ትሃርም ገለ ምስ የማነ እንዲያም ገለ ተባሂልና ተታሒዝና ድሓር እሱ ናቱ መልእክቲ ኣለዎ ኣነ ከዓ ናተይ ክሳይ ስለ ዘለኒ ምስ የማነ ኣበይ ተፈላለና ከማን ኣይዝክሮን። ሕጂ ኢና ለንቅነ ክገርመካ ቅድሚ ወርሒ መርዓ ተራኺብና መንደፈራ ትዝክራ ዶ ከምዚኣ ንመጀመርያ ግዜ ኣልዒልና እዎ ክልቴና ተራኺብና እንታይ እዩ ኣጋጢሙ ገለገለ ብሎ ወሽዑ ቤን ከድካ ከሽዑ እንደ ቤን ከም ዝኸድና ዳ መሽዑ ስኻ በዚኣ ኣውፂኻ ብድሕርኡ ብልና ኣይዘከርናዮ እንታ ዘረባ ሕጂ ኢና ለንቅነ ዘኪርናዮ። ብጣዕሚ ፅቡቅ። እዚ ሓደ ስቴፕ እዩ፣ ሓደ ክፋል እዩ። ብድሕሪኡ ሽዑ እዚ ክትዕልል ዝፀናሕካ ከዓ ኣኺልካ ሃገራዊ ግቡእ ንምግባር ተወሪዱ ወራራት ተሓሊፉ ገለ ብድሕሪኡ ዝነበረ ከዓኒ 20 ዓመታት ከዓኒ ኣብ 20 ገለን ዓመት ኣብ መኸተ ከዓ ነርካ ኢኻ። ሕጂ ኸ እዚ ናይ ትማሊ ኩነታት ዘጋጠመካ ኣሎ። ኣብዚ ኸ እንታይ ነይሩ ዝተዋፅኦኻ? ከምዚ ከዓ ቀዲምካ ክትዕለን ፅናሕካ ብደረጃ ግንባር ምስ ሓሬና ኣለኻ። እስከ ብኡ ከዓ ገለ ስራሓት እውን በቲ ስነ ጥበባዊ ስራሓት ሲ እንታይ ከተበርክት ፀኒሕካ? ገለ ስለ ኣብ ዩቲዩብ ዝረኣኹ ማለት እዩ። ሕጂ ምስለይን መን ኢኻ ትብሎ እዛ መፅሓፍ ጅግንነትን ክልቲኤን ኣብኡ ይደርፈን ነይረ ኣነ። ሕጂ ዳርጋ ሸውዓተ ና ሸሞንተ ምርኢት ስለ ዘርኣና በዓል ደንበላኻ፣ ዲሽነማ፣ ዓዲ ፀፀር ገለገለ ዝበሃሉ ቦታታት እልቢ ደቢሉ ሰራዊት በቃ ደስ ዝብለካ እቲ ሰራዊት ክትሪኦ። ክንዕርፍ ኣይንደልን ነርና ንሕና ክነርእዮም እቶም በቃ ከድና ዋላ ብትደልዎ ዋላ ተሰኪምና ዋላ ስፒከር እንደሞ ነርእዮም ገለ ባል ዝነበረ በቃ እዚ ክልቲኡ እቲ ክሊፕ ሰሪሐ ሰቒለ ኣለኹ ኣነ ዩቲዩብ። ብፃይ ኣጋጢማ ሓደ ሓንቲ ብፃይ እንታይ ኣጋጢማ መሰለካ? ብዛዕባ ብፃይ ክነግረካ። ብፃይ ኩሉ ሰብ ካብ ኩሉ ደርፍታተይ ከም ብፃይ ገይራ ኣብ ሰብ ዝበፅሐት የለን። ሕሲ ንኩሉ ሰብ እያ ትትንክፎ ብፃይ። ኣጋጣሚ ሳምሶም ዝበሃል ሓደ ዓርክና ኣሎ እንዳ ኢሚግሬሽን፣ ኢዮብ ሃብተስላሴ ወዲ ተጨላ፣ ሓንቲ ሓሳብ ይሓስቡ ማለት እዩ። ብፃይ እስኪ ብፃይ መን እዩ? ብዛዕባ ልዕሊ ህይወቱ ደፍቅሮ ንሰብሲ ብፃይነት ሲ እንታይ እዩ ብፃይነት? እስኪ ብዛዕባ ብፃይ መን እዩ ዋና ንብፃይ ተባሂሉ እዛ ብፃይ ትረኣያ ተሰሪሓ። ኤፍሬም ወዲ ገደ ሽዑ ንዑ እታ ሓሳብ እሱ ይቕበላ፣ እሱ ከዓ ቤላ ሰሪሕዋ፣ ኣነ ከዓ ብዜማ ተላኢኸ ማለት ናብ ጉባ ኣብፂሐያ። ኣብ ናይ ኢሚግሬሽን ከዓ ርኢና ዓብዪ ስም ረኺባ ማለት እዩ። ድሓር ድፋዕ ምስ ከድኩ ኣነ ኣብቲ ምርኢት ምስ ከድኩ እንዳ 59 እንዳ 22 ዝነበሩላ ቦታ ንዕኦም ደሪፈሎም ማለት እታ ብፃይ ኣብ ካልኣይ በልኮን ኣብኣ ግን ደሪፈያ። ሕጂ ኣጋጣሚ ሓንቲ እንታይ ኣጋጢማስ ክደርፍ ኢለ ኢሳቅ ድዩ ዋላ መን እዩ ቀቂድመይ ይደርፍ ነይሩ? ኣብ ስቱድዮ? ኣብ ስቴጅ። ኣብ ስቴጅ። ኣብ ስቴጅ እንዳ ክደርፍ ደይቡ። ድሓር ኣነ ከዓ ብድሕሪኡ ስለ ዝነበርኩ ሰራው ነይሩ፣ ዓብ ሰራው፣ ኣብቲ ዓብ ሰራው ኮፍ ኢለ ሳይ ገብር ገዛእ ገብረስላሴ ከዓ ኣሙቼ ምሳይ። ሕጂ ናይ ቀደም ወዲ ሃዱ ኣብኡ ይመፅእ ማለት እዩ። ምድፋዕ ጅብሬን እዩ። ሳልሳይ ወራር፣ ሳልሳይ ዙርያ እዩ ትወዲ። መፅእ ገለ ኮፍ ኢልና እንዳዓለና ከለና እታ ሽድኡ ኣብ ብፃይ ዘላ ሕቱም ይመልሰ ደርፍ ኣነ። ድሕሪ ሪኢኻ እቲ ጫማይ። ሰብ ሕጂ እንታይ ኮንካ ከምዚ ወይ ወታደር ኮንካ ስለምንታይ እዩ ድብል ሰብ። እቲ ነበረ እቲ ወዲ ግን ተረኣኽዎ እቲ ጫምኡ እቲ ሽድኡ ከምዚ ተቐዲዱ ኣብ ፍርቁ ቁረፅ ደልየ። ክገርመካ እታ ኦራል ንዓና ሒዛትና ንመፅእ ረንጀርን ጫማታትን ገለን በቃ ኣብኡ ደቂስና ኢና መፂና። ስራ ወድቆ። ኣይ ናይ ነገር ኣጋጣሚ እንታይ እዩ ኮይኑ እንታይ ሃሪሞ ጫምኡ ግን ቆሪፁ ርእየ። እንታይ ኮይኑ ጫማኻ ገለ ኢለ፣ እዎ ከምዚ ኮይኑ ኣሎ ገለ ምሰለኒ። ከይደ ሽዑ ነተን ሕቱማት ጫማ ናተይ ኣምፅኤ ንዐን መሊሰ እተን ሽዳ እየ ንዕኡ ድህቦ። ገዛእ ገብረስላሴ ኣነ ከዓ ረንጀር ኢሉ ገዛእ ከዓ ረንጀር ሂብዎ። ዋላ እተን ረንጀር ርሕቀተን ወዲአን እየን ነይረን። ሂብናዮ ገለገለ። ከምዚ ትመስል ኣሰራርሓ ናይ ብፃይ ኣብ ኩሉ ሰብ ከዓ ተኣሽሙ ኮይና ኣብ ኣለና ዋልታ ሃገር ከዓ ተዘርጊሓ። ሕራይ እስኪ በራኺ፣ ኣብዚ ናይ ሕጂ ዝነበረ ኩነታት ንሰራዊት ኬድካ ምዝንጋዕ ተሳቲፍካ ነርካ ኢኻ። ከመይ ነይሩ እቲ ስምዒት ናይቲ ሰራዊት? መጀመርያ ካብዚ ክንከይድ ከለና ነቲ ሓላፊና ሰጊርና ንሕና ከነርኢ ምኳንና ብዙሕ እውን ከነርኢ ህንጡይነት ነርና፣ ንሓትት ነርና። ድሓር ምርኢት ምስ ተባሃለ ካብዚ ምስ ተበገስና ብዝብለካ ዘለኹ በዓል ደምበላኻ፣ በዓል ዲቸማ፣ በዓል ዓፀፀር ምስ ከና፣ ዓፀፀር ዓንተ ጠቂሰልካ ናይ ኩናት ኮርሚት 61 ከሎ እየ ዝዝክሮ። ኣብዛ ምርኢት ከዓ ከይደ ማለት እዩ። ዘኸላይ ሕጂ ሓደ እምኒ በረድ ከምዚ እምኒ በረድ ገለገለ ዘሎ ፅቡቅ ኣብኡ እዩ ዘሎ እቲ ቦታ፣ እቲ ናህና ቦታ ወያነ ዝፃወትሉ ነበሩ። ትርዳኒ? ትካል እምኒ በረድ። ትካል እምኒ በረድ። ክትሪኦ ከለካ ትርዋ ደስ ይብለካ። ብምሉእ እቲ እማንስ በረድ በቃ እንታይ ዓይነት ተፈጥሮ እዩ ዝገርመካ እዩ። ሕጂ ኣብቲ ዝኸድናሉ ነቲ ሰራዊት ከነሪኦ ከለና ኣዝዩ ወናም ሰራዊት እዩ ነይሩ። ብጣዕሚ በቃ ደስ እናበለና ንሪኦ ነርና። ሓደ ናብቲ መጥቃዕቲ ንክኣቱ ከዓ ኣርኢና ምስ መፃናስ ኣይደንጎየን፣ ቀልጢፉ ናብቲ መጥቃዕቲ እዩ ከይዱ። ከይዱ። ግቡኡ ፈፂሙ እቲ ኣብ ሸትኡ ብፂሑ ምስ ተመለሰ ከዓ ሓንቲ ተሓበኒ ማማ ትብል ደርፊ ገለ ኣነ ክሳይ ገለ ተቐቢለ እዩ ማለት እዩ። ተቐቢልኩሞ። ክኸዱ ከለዉ ኣፋኒኻዮም ኢኻ፣ ኣብቲ ካልኣይ እብረ ከዓ ተቐቢልኩሞም ኢኹም ማለት እዩ። ክመፁ ከለዉ ከዓ እቲ ስምዒት ከመይ ነይሩ ናይቲ ሰራዊት? ክትገልፆ ኣይትኽእልን ኢኻ። ኣነ ተገራሚ እየ። ብጣዕሚ እየ ተገራሚ። ሓደስ ኣብቲ ስእሊ ኣለዎ ከማን ሕብሪ ብሄረ ብዳዊት እቲ ወዲ ጀብጀብ ፀጉሪ ክፅቡቅ ማለት እዩ። 2 ሰዓት ተሳዕሲዑ። እታ ኢምዳድ ተዓጥቆ እምበረቱ እንታ ምልእቲ ኣብዛ ዝባን ምስ ተቐሸሪጡ ገለበለ ደይውርድ። ኣይወርድን። እው እንደ እንታይ ዓይነት ሳዕስዒት ኣነ ወዲ ሃለቃ ገለ ከድናስ ኣብኡ ኣቲና ክገርመካ 50 ቅርሺ ሸሊምና ከድና። እሲ ደስ ኢልና እቲ ዝገብሮ ነበረ ክሳይ ክትሪኦ ከለካ እቲ ሰራዊት እቲ ደርፊ እዩ ዝድንጉየካ። እስኻ ቀልጢፍካ ስተጅ ደይብካ ገለገለ እዩ። እቲ ኣብኡ ነበረ ደራፋይ ከዓ ብዙሕ ስለ ዝበለ እወ፣ እቲ ግዜያት። እቶም ከድና ነበረ ኣባላት ደሓን ዝኾኑ ደረፍቲ እዮም። ኣንስ ብዙሕ ነይርዎም። ካብተን በዓል እንዳ 63 ገለ ከዓ በዓል ፈንጂ፣ በዓል መናት፣ በዓል ሚካኤለ፣ እዚ በዓል ዱንጓ ገለገለ ከዓ ሒዝናዮም ከድና ምሳና። ፅቡቅ ክስታይ ኣርእዮም ምሳና። ሕጂ እቲ ሰራዊት፣ ወኒ ናይቲ ሰራዊት ኣዝዩ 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 በቃ ደስ እዩ ድብለካ ብጣዕሚ። ኣብቲ ቪድዮ ኣሎ። ክንሪኦ ኢና። ቀልጢፈ ኣነ ድሕሪ ብፃይ ምዘርጋሕኳ ቀልጢፈ ክልተ ቪድዮ እየ ዘርጊሐ ኣነ። በቃ ዘውፃእ ኣውፂና ኢና ክስታይ ጌርና ቀልጢፈ ናብ ቪድዮ ልኢኸ ኣነ። ክበፅሕ ስለ ዘለዎ። ክበፅሕ ኣለዎ። ኣነሲ ዋላ ሓንቲ ቪድዮ ቅንጣብ ቪድዮ ኣይገደፍኩን ኣነ። ኣብተን ክልተ ደርፊ ሙሉእ ጠርኒፈ እየ። ደስ እዩ ድብለካ። ሰነድ እዩ፣ ንዘለኣለም ሰነድ እዩ። ንሳቶም ከማን ክስታይ ገርሞ ደሎ እዚ ነዚ ስኻ እወ ሕጂ ኣሪኻ ጥራሕ ክትመፅእ ዘይኮናስ ብመደብ ተመኡ ነበሩ በዓል ወዲ ስቲፍ፣ በዓል ዘረሰናይ ካሜራማን፣ እዚኦም ከዓ እዚኦም ክምስገኑ ዝግብኦም እዮም። ነቲ ታሽሙ ብግቡእ እዮም መሊኦሞ መፂኦም። ሕጂ ከምዚ ዓይነት ምርኢት ኣርኢና መፂና፣ ደስ እንዳበለና ከዓ እቲ ሰራዊት ኣዘናጊዕናዮ ተመሊስና። እሱ ዝገብረልካ እዩ ዝጠፍኦ ኣቀባብላ ክነግረካ ኣይክእልን እየ። እቲ ሰራዊት። ዋ ምርኢት ኬድካ ትዓብር እምበር ምርኢት ኬድካ ዶ ረጒድካ ትመፅእ ኢኻ? ኣጣውልቲ ጥራሕ ኢና ንብላ። ፅቡቅ ገይሩ እቲ ሰራዊት ተቐቢሉና። ብጣዕሚ እዩ ደስ ዝብለካ ኣተቀባብልኦም። ገለ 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 ዋላ ሓንቲ ደሪፍካ ምፅእ ስቴጅ ባዕሎም ክስታይ ይገብሩልና ገለ ብጣዕሚ። ሕጂ ወናም ሰራዊት እዩ ነይሩ። ክንድኡ ወኒ ዝውንን ሰራዊት ኣብ ጎንኻ ክትርኢ ወይ ካብ ቅድመኻ ክትርእስ ብጣዕሚ ናይ ብሓቂ ሓበን ይስምዓና። ብትኽክል። ብዝኾነ ነዚ ረዚን ዕለት ዕድሜ ኣኽቢርካ ናብዚ ምምጻእካ ብሽም ኣብ መላእ ዓለም ኮይኑ ነዚ ፕሮግራም እዚ ዝከታተለና ዘሎ ተዓዛቢ ከመስግነካ ፈቱ። ቅድሚ ምውዳእና እስኪ ክትብሎ ትደሊ ሜሴጅ ድሕር ኣለካ፣ ዝኾነ ክትሕልፎ ትደሊ መልእኽቲ ዕድል ክበካ። እወ፣ ነብሲ ወከፍ ሰብ ይሕተት እዩ ዘሎ ሰዓት እዚ። ተሓቲቱ ከዓ ግቡእ ገይሩ እዩ። ሕጂ ከምዚ ግበር ገለገለ እዩ ትብለኒ። ኣነ ከምኡ ክብል ኣይከኣልን። ሕጂ እቲ ዘሕልፎ መልእኽቲ ሲ ናይ ሓባር ንፈልጦ ኢና። እንታይ የድሊ ኣሎ ኩሉ ሰብ እዩ ዝፈልጥ። ተረዳኒ? ኩላህና ግቡእና ፈሊጥና ክኸውን ዝግብኦ እናገበርና ጥራሕ ኣብ ሓደ ክስታይ ንኹን። ኣብ ሓደ መስመር ንኹን። እወ። ዓለም ትሕቆን ኣላ፣ ምጽዓይ ኣብያቶም ኣላ። ሕጂ ጽዕያ ትመስል እዛ ዓለም፣ ሓቆን ተበዚሖማ በቃ። ሕጂ እንታይ ይግበር ኣሎ? ኣብ ኩሉ ኩርናዓት ዓለም ንሪኦ ስለ ኣነ ገዛኻ ምጻእ፣ ኣሕዋተይ ክመጹኒ ደስ ብለኒ። ኩሉ ሰብ ክተኣኻኸብ ኣብ ኤርትራ። ከምኡ ደላ ኣነ። ትኽክል፣ ጽቡቕ ዘረባ እንዲሞ። ብልክዕ እውን ሰማዕቲ፣ ነቲ ጥዑም ንፋስ ዓድና እንዳስተማቐርና ተኣኻኺብና ንኽንነብር ኢሎም እዮም ሓሊፎም። ስለዚ ከም ኣፍካ ግበረልና በረኻ ሓወይ። ቴንክ ዩ ዝኣከይ ማዕረይ። ደጊመ ደጋጊመ ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ኣብ ዋካ ቲም ዝቐርብ ቶክ ሾው ኢኹም ክትዕዘቡ ጸኒሕኩም። ምስ ዓቢ ፍቱው ዝኾነ ስነ ጥበባዊ በራኺ ገብረመድህን ዝጸንሐ ጻንሖት እንዳወዳእኩ እየ። ብኻልእ ምስ ካልእ ስነ ጥበባዊ ክሳብ ዝመጸኩም ሰሰናዩ።